مستيات بيتنا سلام كم يتصنحكم كبرات تخاتلتنا تمال سنبت نجهو عب كتما باريس عب بيت مذكر لوفري زقات أمنا يسرق فتسامي فيلم منبر حق يمثلن مرح فرنسا إيمانويل ماكرون كبدت نايت جبنن استسرق نبرتن نمجلات عب لعل فرنسا وبهلي متقعتي تفتي مخبل يزارب منستر فتحي فرنسا بوغانو اتسرقي نمثل فرنسا بقالوتا زصلو ويزبلاش يقبل مجلس هيبو تمال سنبت نجهو حانتي مسالل زلوا مكينة عب أفدق بيت مذكر لوفري دويلة ترأي 4 سبات كا بيت مسالل تحجيزهم بموسكوت نافت بيت مذكر نوشتي كأتون نبرت سريقهم كوصون تستوعيلو كابت بيت مذكر استسرقو نبرت شمونته قدم زبن بنغاوس زونانو زنبرو كبرات سلماتاتن عب اوان نابوليون استأكبه تمساسالي سلماتات يركبوهم عبز اوان فرنسا ازيو صعق بزخونه استودبه اگباب نتوم جبننياتات عب مدلاي كوا انتلا كسب حجگن استرخب اثر يلن اتي نفرنسا عب حتو خوينوا زلو ጉዳይ መንነትን ዕላማን ናይቶም ሰረቕቲ እዩ ከም ሕቶ ዝኾኑ ነጥብታት እቶም ሰረቕቲ ነቲ ክቡር ስልማት ኣምኪኾም ብምሻጥ ገንዘብ ንምኽዕባት ዝገበርዎ ናይ ስርቂ ምንቅስቓስ ድዩ ወይስ ብደገ ካብ ካልኦት ሃገራት ተላኢኾም ንዝምታ ዘካየድዎ ዝተወደበ ናይ ስርቂ ተግባር እዩ ዝብሉ ይርከብዎም ሚኒስትር ባህሊ ፈረንሳ ሎሚ ከም ዝበለቶ እቶም ሰረቕቲ ብልክዕ እንታይ ዓይነት ንብረት ክሰርቁ ከም ዝደለዩ ዝፈልጥዮም ዝመስሉ ኢላ ኣብዚ እዋን ነቲ ቤተ መዘክር ወቐሳታት ይበፅሐሎ ንኣብነት እቲ ዝተቐርጸ ናይ ጸጥታ ካሜራ ንጹር ኣይነበረን እቲ ሰረቕቲ ዝኣተውሉ መስኮት እውን ጽኑዕ ኣይነበረን እዚ ስለምንታይ ክኸውን ክኢሉ ቤተ መዘክር ሉቭረ ገንዘብ እኳ እንተለዎ ኣብ ጸጥታ ግን ዝኣክል ወፍሪ ኣይገበረን ዝብሉ ምጥቃስ ይከኣል ሚኒስተር ውሽጣዊ ጉዳያት ፈረንሳ እቶም ነዚ ዝፈጸሙ ኣዝዮም ሙኩራት ናይ ሰረቕቲ ጉጅለ ምዃኖም ድሕሪ ምጥቃሱ እቶም ሰረቕትን እቲ ዝተሰርቀ ንብረትን ኣብ ቀረባ ክርከቡ እዮም ኢሎም ሰረቕቲ ነዚ ኣዝዩ ዓብዪ ንብረት ንምስራቅ 7 ደቓይቕ ጥራሕ ይወሲድሎም ኣብ ቦታ ገበን ከዓ ናይ ኢድ ጓንቲ መሳርሒ ንብረትን ናይ ሬድዮ ርክብን ኣሰር ገዲፎም ተሰዊሮም በአልማዛት ዝወቀቡ ናይ ነጋውስ ዘውዲ ናይ ክሳድ ካቴናን ካልእን ናይ ኣማኢት ሚልዮናት ዶላር ዋጋ ከም ዘለዎም ብዙሓት ወገናት ይግምቱ ትማሊ ከባቢ ሰዓት 9 ፈርቓን ንግሆ 8 ንብረት እዮም ተሰሪቆም መበልታ ሸዓይ ግን ሰረቕቲ ክሃድሙን ከለዉ ዝገደፍዋ ናይ ሓንቲ ንግስቲ ዘውዲ ዝነበረት እያ ቤተ መዘክር ሉቭረ እታ ናይ ዓለምና ኣዝያ ህብብቲ ስእሊ ሞናሊዛ ተዓቂባትሉ ዘላ ቤተ መዘክር እዩ ስእሊ ሞናሊዛ ግን በዚ ናይ ስርቂ ምንቅስቓስ ዝኾነ ነገር ኣየጋጠማን ህንፃ ቤተ መዘክር ሉቭረ ኣብ ማእከላይ ዘመን ብንጉስ ፊሊፕ ኣጉስተ ኣብ 1190 ዓመተ ምህረት ተሃኒጹ ጸኒሑ ኣብ ትሕቲ ንጉስ ፍራንስ ቀዳማይን ሉድቪግ መበል 14 ቤተ መንግስቲ ኮይኑ ድሕሪ ሪቮሉሽን ፈረንሳ ከዓ ካብ 1793 ቤተ መዘክር ኮይኑ እዚ ቤተ መዘክር ኣብ ውሽጡ ናይ ፈረንሳ ንብረት ጥራሕ ኣይኮነን ሒዙ ዘሎ ካብ ሞናሊዛ ክሳብ ናይ ግሪክ ሓወልቲ ካብ ናይ ግብፃውያን ቅርስታት ክሳብ ናይ ካልኦት ሃገራት ዓበይቲ ስራሓት ዝሓቆፈ ኣዝዩ ዓቢ ቤተ መዘክር እዩ ቤተ መዘክር ሉቭረ ኣብ ዓለም ካብ ዘለዉ ቤተ መዘክራት ብብዝሒ በጻሕቲ ኣብ ቀዳማይ ደረጃ ይስራዕ ኣስታት 8 ሚልዮን በጻሕቲ ዓመታዊ እግሮም ኣብዚ ቤተ መዘክር የንብሩ ካብዚኦም እቶም 70 ሚእታዊት ንስእሊ ሞናሊዛ ክርእዩ ዝመፁ እዮም ኣብ ማእከል ከተማ ፓሪስ ካብ ዘለዉ ብበጻሕቲ ኣዝዮም ፍትዋት ቦታታት ከዓ ቤተ መዘክር ሉቭረ እቲ ቀንዲ እዩ ዕለት 21 ነሓሰ 1911 ሓደ ኣብ ቤተ መዘክር ዝሰርሕ ዝነበረ ኢጣልያዊ ሰራሕተኛ ንሞናሊዛ ክሰርቃ ፈቲኑስ ተዓዊቱ ነይሩ ንሱ ነቲ ዝሰርሓሉ ዝነበረ ቤተ መዘክር ኣጸቢቑ ይፈልጦ ስለ ዝነበረ ብለይቲ ንስእሊ ሞናሊዛ ኣብ ሓደ ኣርማድዮ ዓፂዋ ሓዲሩ መሬት ምስ ወግሐ ከዓ ንስእሊ ሞናሊዛ ተሰኪምዋ ሃዲሙ ክሳብ 1913 ስእሊ ሞናሊዛ ኣበይ ከም ዝኣተወት ይፍለጥ ኣይነበረን ሓንሳብ ምስ ተሰርቀት ተሰዊራ ተሪፋ ካብ ትሰረቕ 2 ዓመታት ምስ ሓለፈ ግን እቲ ዝሰረቓ ኢጣልያዊ ኣብ ሃገሩ ኣብ ከተማ ፍሎረንስ ናብ ሓደ ቤተ መዘክር ክሸጣ ምስ ፈተነ ተታሒዙ ስእሊ ሞናሊዛ ከዓ ናብ ፓሪስ ተመሊሳ ሎሚ ስእሊ ሞናሊዛ ጥይት ክበስዖ ኣብ ዘይክእል ቬትሮ ኣትያ ንህዝቢ ክፍቲ ኮይና
ኣብ ቤተ መዘክር ሉቭሬ ክንሪኣ ንኽእል ሊዮናርዶ ዳቪንቺ ዝቐብኣ ብልጽቲ ቅብኣ ሞናሊዛ ንኢጣልያ ትግባእ ክብል ንምስረቓ ከም ዝተበገሰ ዝገለጸት ሰራሕተኛ ቤተ መዘክር ከምቲ ዝተመነዮ ዘይኮነ እዛ ስእሊ ንሓዋሩ ኣብ ፈረንሳይ ክትዕቀብ ተገይሩ ኣብ ካልእ ኣጋጣሚ ኣብ 1983 ዓመተ ምህረት ገለ ኣብ መበል 16 ክፍለ ዘመን ዝነበሩ ዕጥቅታት ጠፊኦም ነይሮም ኣብ 2011 ዓመተ ምህረት ግን ዳግማይ ተረኺቦም ቤተ መዘክር ሉቭሬ ኣስታት 73,000 ተርቢዒት ሜትሮ ዝስፍሓቱ ናይ ምርኢት ቦታ ኣለዎ እዚ ማለት ክንዲ ልዕሊ 10 ሜዳታት ኩዕሶ እግሪ ማለት እዩ ናብ ካልእ ዜና ምስ እንሰግር ክቡራት ተኸታተልቲ መስትያት ቤትና ሰራዊት እስራኤል ትማሊ ሰንበት ኣብ ቃዛ ደብዳብ ኣየር ፈጺሙ ነቲ ተግባር ዝኾነ ንሓማስ ቁሉዕ ምጥሓስ እቲ ዝተበጽሐ ስምምዕ ምዃኑ ገሊጹ እስራኤል ብወገና እቶም ግብረ ሽበራውያን ዝበለቶም ኣባላት ሓማስ ኣብ ራፋሕ ጸረ ታንክ ሚሳይል ብምትኳስ ክልተ ወተሃደራታ ምስ ተቐትሉ ነቲ ተግባር ከም ዝፈጸመቶ ብምሕባር ድሕሪ ዝደብዳብ ነቲ ስምምዕ ምቁራጽ ተኽሲ ዳግማይ ክትጅምሮ ምዃና ኣፍሊጣ ሓማስ ግን ብዛዕባ እቲ እስራኤል ተፈጺሙኒ ዝበለቶ መጥቃዕቲ ጸረ ታንክ ኣፍልጦ ከም ዘይብሉ እዩ ሓቢሩ ትማሊ ኣጋምሸት እስራኤል ኣብ መላእ ቃዛ ኣብ ዝርከብ ዕላማታት ሓማስ ደብዳብ ድሕሪ ምፍጸማ 44 ሰባት ከም ዝተቐትሉ ጸብጸባት ሕክምና ፍልስጤም ይገልጹ ሓማስ ነቲ ዝተበጽሐ ስምምዕ ምቁራጽ ተኽሲ ተማእዚዙ የተግብሮ ከም ዘሎ ብምግላጽ ከምዚ እንተቐጺሉ ግን እቲ ስምምዕ ናብ ክፈርሰሉ ዝኽእል ደረጃ ክበጽሕ ከም ዝኽእል ኣጠንቂቑ ሰራዊት ምክልኻል እስራኤል ነቲ ደብዳብ ድሕሪ ምፍጻም ካብ ሰዓት 9 ናይ ምሸት ጀሚሩ ነቲ ስምምዕ ምቁራጽ ተኽሲ ዳግማይ ይጅምሮ ከም ዘሎ ብምሕባር እቲ ስምምዕ ብሓማስ ምስ ተጣሕሰ ግን ግብረ መልሲ ክህበሉ ምዃኑ ኣተሓሳሲቡ ትራምፕ ብሰንበት ናብ ዋሽንግተን ዲሲ ምስ ኣተወ ንጋዜጠኛታት ኣብ ዝሃቦ ሓበሬታ እቲ ስምምዕ ኣብ ቦትኡ ከም ዘሎ ብምግላጽ እቲ ሓማስ ኣብ ልዕሊ እስራኤል ፈጺሞሞ ዝተባህለ ደብዳብ ምናልባት ኣብ ውሽጢ ዝርከቡ ገለ ዕጡቓት ጉጅለታት ዝፈጸምዎ ክኸውን ከም ዝኽእል ግምቱ ሂቡ ትራምፕ ብምስዓብ በዚ ኮይኑ በቲ እቲ ኩነታት ጽቡቕ ኣተሓሕዛ ክግበረሉ እዩ ተሪርን ግቡኡን ኣተሓሕዛ ኢና ተኸቲልና ዘለና ኢሉ እቲ ብመንጎኝነት ኣሜሪካ ዝተበጽሐ ስምምዕ ምቁራጽ ተኽሲ እስራኤልን ሓማስን ካብ 10 ጥቅምቲ 2025 ጀሚሩ እዩ ተግባራዊ ኮይኑ ነይሩ ቤት ጽሕፈት ቀዳማይ ሚኒስተር ቤንያሚን ነታንያሁ በቲ ኣብ ራፋሕ ኣብ ልዕሊ ሰራዊት እስራኤል ዝተፈጸመ መጥቃዕቲ ሜጀር ያኒብ ኮላን ሰርጀንት ኢታይ ያቬስን ዝበሃሉ ወተሃደራቱ ከም ዝተቐትሉ ገሊጹ ንላዕለዎት ኣዘዝቲ ብኣካል ረኺቡ ኣብ ወሽመጥ ቃዛ ኣብ ልዕሊ ዕላማታት ግብረ ሽበራ ሓያል መጥቃዕቲ ክፍጸም መምርሒ ከም ዝሃቦም እውን እቲ ቤት ጽሕፈት ኣፍሊጡ ነዚ ኣመልኪቱ ፕረዚደንት ኣሜሪካ ዶናልድ ትራምፕ ንጋዜጠኛታት ኣብ ዝሃቦ መግለጺ ኣብ መወዳእታ ሰሙን ኣብ ራፋሕ ዝተፈጥረ ግጭት እኳ እንተሃለወ እቲ ተኽሲ ደው ናይ ምባል ስምምዕ ግን ገና ኣብ ቦትኡ ኣሎ ኢሉ እቲ ፕረዚደንት ወሲኹ መሪሕነት ሓማስ ኣብ ዝኾነ ይኹን ዝበሃል ጥሕሰት ከም ዘይተሳተፈ ብምግላጽ ኣብ ክንድኡ ገለ ዕጡቓት ኣብ ውሽጢ ዝገበርዎ ተግባር እዩ ክብል ወቒሱ ክቡራት ተኸታተልቲ መስትያት ቤትና ንሎሚ ዘዳለናዮም ትሕዝቶታት ኣብዚ ክንዛዝም ኢና ንዝተፈጥረ ናይ ድምፂ ጸገም ኣቐዲምና ይቕሬታ ንሓትት መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني عيسجدن علي عبطاقوت ملاخي كطاوخ قنا مسلي فتحي